ናሽናል ሴኩሪቲ ቺፍ ሓላፊ ወታደራዊ ስርሒት ዓሊ ራምጃኒ ዝተቆተለሉ ላሪጃኒ ዝተቆተለሉ ምኽንያትን መራሕቲ ኢራን ማለት እዩ ከምኡ እውን ሕልፍ ኢልና እስራኤል ትገብሮ ዘላ ተኽሲ ናይ እግረኛ ውግእ ዝጀመረትሉ ጉዳይ ሊባኖስን ኣብ ወገን ትግራይ ክንመጽእ ከለና ከዓ ማለት እዩ ብማእኸላይ መንግስቲ ወገን ማእኸላይ መንግስቲ ምስ ማእኸላይ መንግስቲ ኣተሓሳስባ ኮይኖም ብዛዕባ ሕሞራ ካብ ዝተዛረበ አብርሃም በላይን ብወገን ትግራይ ኮይኑ ከዓ እዚ ሽርሒ ካብ ዝበለ ጀነራል ታደሰ ወረደን ነዚ ማእኸል ገይሩ ድማ ሓድነትና ክነጠናኽረልና ኢሉ ካብ ዝተዛረበ ዓለም ገብረ ዋህድን መንግስቲ እንደኮይን ክምርሕና ዝተባሃለ ትጓለን ስተይትን ኣብሎ ማዓንቲ ኣካል ትሕዝተና ጌርና ኢና ሒዝና መፂና ዘለና ማለት እዩ ስለዚ ናይ ሎ ማዓንቲ መደብናሲ ነዞም ኩሎም ዘጠቃለለ ስለ ዝኾነ እንድሕር ንስኻትኩም መጥቃዕቲ ሚሳይላት ውድ ሕብራት ሃገራት ትውግእ ደው ንኽብል ፀውዖ ፃውዒት ዝተፈላለዩ ከዓ ቀስለ ዓለዎት መራሕቲ ኢራንን ኣብ ውድ ሕብራት ሃገራት ምክፍፋል ዝፈጠረ ዛዕባ ሎም እንድሕር ክትሰምዑ ደሊኹም እዚ ሽደን ሪአክት ስዋን እዩ ኦፍ ኮርስ ሳብስክራይብ ብምግባር ነዚ ቻነል እዚ እንድሕር ጀሚርኩሞ it's okay for me ማለት እዩ እንደ ቀጽለ ቢለ ከዓ ማለት እዩ ቢ members of my channel join the crew እንድሕር ንስኻትኩም ዘይተጸምቢርኩሞ ካሊ ጽምበሮ የለን ክልተ ሰባት ዛጊድዎ ፈየኦም ናገበረለው ሕጂ ከዓ እንዳበረታታዕና የንኺድ ነዚ ቻናል ክብለኩም እየ ዝደሊ ማለት እዩ ናብ ታትን ኸንብብ ክፈተን እየ ማለት እዩ ጸጋይ ተስፋህንስ ሽደን ኣጆኻ ኩሉ ሰብ ነናቱ ዓቕሚ እዩ ዘለዎ እቲ ያረዳዳእና እውን ከምኡ ሶ ገለ ሰባት ሓተፍተፍ ስለ ዝበሉ ኩላትና ደለይቲ ፍትሒ ከምኡ ኢና ማለት ኣይኮነን ጽቡቕ ስራሕ ትሰርሕ ኣለኻ ቀጽሎ ጥራሕ እብለካ ክብል ርኢቱ ገሊጹ የለ ማለት እዩ ክብሩን ፍትውን ሓወይ ጸጋይ ብጣዕሚ ይቐንየለይ ኣማን ዓብዱል ሳመድ ማለት እዩ ሽደን ከማኸ ብዙሑ መራሕትን ካድረታትን ቀርኒ ኣፍሪካ ኔምሊ ኢሳያስ ዓብይ ደብረጽዮን እንድ ኮ ነዚ ህዝብታት ሰላም ከሊኦሞ ኣለው ክብል ገሊጹ የለ ማለት እዩ ኣማን ሓወይ ጽቡቕ ብጣዕሚ ፍሉይ ዝኾነ ርኢቶታት እዩ ጽሒፎም ለይ ዘለዉ ዘርኣይ መሓሪ እዚ ሰብኣይ ብሕፅር ዝበለ ሕጂ ዝተወለደ ይመስል ክብል ከዓ ገሊጽዎሎም እዚ ሰብኣይ ሲ ዝተረድኦ ነገር የለን ሕጂ ዝተወለደ ይመስል ክብል ገሊጽዎ ዘሎ ማለት እዩ ሓጎስ ካሕሳይ ሓውና ተቕርቦ መረዳእታ ኣወንታዊ ስለ ዝኾነ በርትዕ ሃይለ ግን ተማሂሩ ድዩ ዝብል ቃል ኣጋኖ ኣሎ ሽደን ዕድመን ጥዕና ንምን የልካ ብዝያዳ እውን ኣብ ደደብ ሚድያ ዝሃብካዮ ርእቶ ሒድካ ኣሎ ሰብ ክመውት ክርኢ እኳ ኣይክእልን እዩ ግን ክሰምዕ ደስ ደብሎ ኮይኑ ይስምዓኒ እሞ ስጋዕ ድርድኦ ኣብታ መላጥ ርእሱ ጨው ጌርካ ፍሓፍሓዮ ክመሃሪ እዚኣ እዮዳብ ብተመሳሳሊ ማለት ሽደን ንፉዕ ጽቡቕ ኣቀራርባኻ ሓንቲ ለባዋ ኣላትኒ ወገን ከይትሕዝ ሓቀይና መደብ ጥራሕ ኣቕርብ ጽቡቕ ኣለኻ ቀጽሉ ሓወይ ካብ ኤርትራዊ ተኸታታሊ ከዓ ላይክ ኣጊርለ ኣሎ ማለት እዩ ንኹልኹም ክብረት ይሃበለይ ይቐንየለይ ክብለኩም እየ ዝደሊ ብጣዕሚ ዘመስግነኩም ማለት እዩ እትህቡኒ ሃናፃይ ርእቶ እታወት ኮይኑ ነዚ ቻነል እዚ ዘሰጉሞ ለስጎ ናብ ናይ ሎም መዓንቲ ቪድዮ ክንሰግር ኢና ኣብ ናይ ሎም መዓንቲ ቪድዮ ካብ ኣዝዮም ዘገርሙና ታሪኻት ከዓ ከስማዓኩም እየ ማለት እዩ እሞ በተቐዳማይ ትሕዝቶ ንምጅማር እሲ ብኣያዘር ኣብርኹን ለምለም ዓይነይ እናኸንጀምሮ ማለት እዩ ባላት ኩን ኢኹም ኩለኩም እየ ዝደሊ ንቐጽል እወ ኣሜሪካ ዓዲ ሕማና ኣሜሪካ ዓዲ ሕማና እምበሪ እዚ ዓዲ ሕማና ሲ እንታይ እዮም ኮይኖም ዞም ዓዲ ሕማና ሲ ዝህውኽና ዘሎ ወጣወድነይ እስኪ በሉ ቀጽሉ ኣያዘር ኣብሩ ሓወይ أمريكا إسرائيل إيران كوكينات كوينيوا واي تهجاني وين ساتن كلا كوكينات أتين واي بزح بايني إني ليه وقع خوقي أمريكا تاي تبلاني تا إيران أمريكا زا عد سمرة تقولنا دخلت إياه وتا عد حمانا ما يدا إبلاين به ماشي تا إيران كويس لا يبصروا إيران ما استي أبتغى واي خونه لوالك اختب لسي أمريكا خمزو شاف حمرة غير كحسوية ماشي إيران شاف راية كم شاف تقرأي لا شاف تقرأي حاجة أما قاني وين زين أتوقع حضور كمون كهالوري ترفي تدنا تمطية أتخي تمطني لا تهلا يسمع له خوي هاي شما قال له خاطو يوم تقول داي كعريو ويا لا الكنيره تو شما قال قد مزاح حسن قديله ترى لك اسرائيل ايراني لا بخوينات عتيب انا حوخم
حراي تون شماغلتات يوم توم صقم انا مزي احشني እንዳወሉ ግዲኦም ኮይኖም እቲ صقم او يتفطيرو ዝብል ጉዳይ ለሙ አንተ ወሲደልኩም ዘለኹ ብዙኾነ ካብቶም ዘለው ሓያላት ምዕባለታት ክብሎ ማይክል አነ አድቫንስመንታት ወና ይኮኑን ካብቶም ዘለው እንኮ ዕንወታትን صقማትን ኣብናይ ሎም ማዓንቲ ጉዳይ ካብ ዝደሰሰልኩም ጉዳይ ኢራንዩን እስራኤልን አሜሪካን ይዝኸውን እዚ ጉዳይ እዚ ሞር እንዳጠንከረ ኸይዱ ሎም ማዓንቲ መጥቃዕቲ ክፍጽማ ውዒለን አሜሪካን እስራኤልን ኮላቦሬቲቭሊ ኣብ ልዕሊ ኢራን ማለት እዩ ኣብ ናይ ቴህራን ከተማ ዋና ከተማ ኢራን ዓበይቲ ከበድቲ መጥቃዕታት ናይ ኣየር ድብደባታት ውዒሎም ኣብዚ ናይ ሎም ማዓንቲ ከዓ አሊ ላሪጃኒ እቲ ናሽናል ቺፍ ሴኩሪቲ ዝበሃል ማለት እዩ ሞይቱ ተቐቲሉ በትድብደባ ተባሂሉ ካሊእ እውን ከምኡ ማለት እዩ ከቢድ መራሒ ናታቶም መራሒ ዝኾነ ማለት እዩ መራሒ ናይ ኢራን ጎላምረዛ ሱሌማኒ ዝበሃል ማለት እዩ ሓላፊ ዕጡቃት ባሲጅ ዝበሃሉ ካልእ ግሩፓት እዮም ትማል ነገረኩም ነይረ ንሱ እውን ብተመሳሳሊ ተጠቂዑለ እዩ ዝበሃል ዘሎ እቲ ሙጃታባ ኻሚኒ ዝበሃል ነብኡ ተኪኡ ንዓሊ ኻሚኒ ተኪኡ ዝመርሕ ዘሎ ኢራናዊ ከዓ ቆሲሉ ከም ዝርከብን ብፍላይ ከዓ ንሱ ሕነ እንተዘይፈደኹ ነዚ መጥቃዕቲ ናይ ዘን ዓደታት ጠጠዋ የብሎን ሕጂ እውን ብተመሳሳሊ ስትሬት ኦፍ ሆርሙዝን ኣብ ልዕሊኡን ዘሎ መጥቃዕቲ ክገብር ክብል እዩ ተሰሚዑ ዘሎ ብዙሓት ውድብ ሕቡራት ሃገራት ማለት እዩ ኣባላት ዝኾና ከም በዓል ዩኤን ፍራንስ ወዘተ ዝኣመሰላ ጠጠው ንኽብል እየን ፀዊዐን ዘለዋ ኢራን ግን ብተመሳሳሊ እቲ ትገብሮ ዝነበረት መጥቃዕቲ ሕጂ እውን ናፈነወት እያ ትርከብ ከበድቲ ዝበሃሉ ናይ ድሮናት መጥቃዕቲ ናብ ኩዌት ቃጣርን ዩኤኢ እንዳገበረት እያ ዘላ ማለት እዩ ከምኡ እውን ብተመሳሳሊ ናይ ቃጣርን ካልኦትን ዓድታት ዶዘንስ ክበሃሉ እዮም ተገሊፆም ዘሎ ብዙሓት ድሮናት ኢንተርሴፕት እንዳገበርና ኢና ንውዕል ዘለና ክብሉ እዮም ተሰሚዖም ዘለዉ ማለት እዩ ስለዚ እዚ ጉዳያቶም እዚ እናኸደ ኸይዱ ሎማዓንቲ እውን ዕርቂ ዝበሃል ነገር የለን ዝብል ጉዳይ ኮይኑ ናይ ቴል አቪቭ መራሒ ወይ ከዓ ናይ እስራኤል መራሒ ዝኾነ ቤንጃሚን ናታንያሁ መራሒ ሰራዊት ቀጥታ ማለት እዩ ስርሒት ሰራዊት ና መራሒ እዩ ዝርከብ ዘሎ ከምኡ ብተመሳሳሊ እቲ ውግእ አሜሪካ ብመሪሕነት ትራምፕ ናቐፀለ እዩ ውዒሉ ዘሎ ማለት እዩ እዚ ጉዳያት እዚ ኣዝዮም ከበድቲ ሰበስልጣናት ወይ ከዓ መራሕቲ ዝኾኑ ናይ ኢራን ምሰጥቁዕሎም ሂዝቦላ ከዓ ቀጥታ ብእግረኛ ሚድያ ብገጽ ሊባኖስ ከም ዝኣተወ ኣብ ሊባኖን ከዓ ናይ እስራኤል ወታደራት ኣትዮም ምስኡ ፊት ንፊት ገጢሞም ስለ ዘለዎ ማለት እዩ ብእግረኛ ውግእ ኣስታት 1 ሚልዮን ዝኾኑ ህዝብታት ቀሊል ከይመስለኩም ዲስፕሌስ ተገይሮም ከም ዝርከቡን ኣዝዩ ኣሸጋሪ ከም ዝኾነን እዚ ጉዳይ ይዝረብ ዘሎ ገለገለ ሰባት እውን ነዚ ጉዳይ እዚ ሳይድ ክሕንሕዝ ግዴታና እዩ ኢሎም ተዛሪቦም ኣለው ኣብ ንኣብነት ጥዑም እዝጊ ከም ዝትሪእዎ ዘለኹም ኣነ እስራኤላዊ ከም እስራኤላዊ ሃገር እያ ኤርትራዊ እስራኤላዊ ክብል ተሰሚዑ በዓል ሶሎ ሚድያ ከዓ እንታይ ኢኻ ሃተፍተፍ ትብል ዘለኻ ከዓ ክብልዎ ተሰሚዖም ኣለው ንስማዕ ናብቲ ዘረባ ንኺድ ጌታ ጥዑም እዝጊ ኤርትራዊ እስራኤላዊ እየ ልክዕ ከምቲ ኣብ ሃገረይ ኤርትራ ዝሕመኒ ዝስማዓኒ ምኻዋ ጋዕዳ ጋዜኣቱ እስራኤላዊ ስለ ዝኾንኩ ከዓ ኣብ ናይ እስራኤል ጉዳይ ከዓ ቀዳማይ ካልኣይ እውን ኣይኮነን ስለዚ ሕጂ ናይ እስራኤል ዋና ኮይነ እየ ዝዋሳእ ዘለኹ እምበር ጓና ኮይነ ፈታዊ ገለ ይኮንኩ ኖ ኣነ ዋና እየ ባዕለይ ሓደ ካልኣይ ኣብ ዝኾነ ይኹን ሃገራት ዓለም ከም ደስ ዝበለኒ ክዛወር ኣፍ ልበይ ነፊሐ ክንቀሳቐስ ውሕስነት እትህበኒ ሃገር እንተለኻ እስራኤል እያ ንዓይ ሓደ ክልታይ ሳልሳይ ህዝቢ ኢራን ፐርሽያውያን ንዓይሲ ፈተውተዮም ፀላእተይ ኣይኮኑን ሕማቕናቶም ኣይምነን ሰላሞም እየ ዝምነ እቲ ንሶም ባዕሎም ወፂኦም ሰላማዊ ሰልፊ እንዳገበሩ እንዳሳዕስዑ እንዳተፃወቱ ቴንኪዩ ትራምፕ ቴንኪዩ ናታንያሁ እንዳበሉ ነዚ ዝኽየድ ዘሎ ኩናት ኣብ ጎኒ ኣሜሪካን እስራኤልን ኮይኖም ወፅዖም ዝገልፁ ዘለው ውፅዓት ህዝቢ ኢራን ምስኦም እየ ኤርትራ ኮይኑ ጽቡቅ ሕጂ በዓል ሶሎ ሚድያ ነዚ ጉዳይ እዚ ክንቃወሞ ኢና ክብሉ እዮም ገሊፆም ዘሎ ማለት ኤርትራዊ ኮይኑ ብኤርትራውነት ዘይኮርዕ እስራኤላዊ እየ ዝብል ሲ ከምታይ ዘምፅኦ ማንነትን ከምታይ ዘምፅኦ ሓሳብን እዩ ክብሉ እዮም ሓሳቦም ዝገልፁ ዘሎ ንስኻትኩም እንተትኾኑ ሲ እንታይ ኢኹም ክትብሉ ነርኩም ንጥዑም እዝጊ ተትረኽቦስ ከመይልካ ዳ ኢኻ እስራኤላዊ ኮይንካ ዲኹም ትብልዎ ወይስ ተናይ እስራኤላዊ ተሓሳስብኡ ትኽክል እዩ ዝብል እዩ ብዙኾነ ግን እስኪ ርእቶታት ክንበሉ እንድሕር ዳ ኮይና ቅፅል ብልና እታ ናይ ሶሎ ሚድያ ዘረባ ምስ ሰማዕና ኢና ክንሓውሰላ ማለት እዩ ኤርትራዊ ዝሕበር ንስኻ ግን ኣይደለው ማለት ይጠራጠር እዩ
كم أمنة توصف ولا غصني عد خلك أنا تاي إسرائيل تاريخ أي إسرائيل تاريخ سكان قرن زوم توم أوريجينال كتوم فلسطيني توم أبكازا زولو بزي أزوم كمان كتحسن زي تقالك ده توم فلسطين عالم ملو بتعمي نقطريو أزيد أسكحك بزي أتام كمان دي حسن كا بزي أتام يبتام أغازيان زبهالو بكا والحد داي إيرتراو زبهال منفس يقول لهم حراي حجي نا إيرتراو منفسن مهلاون زي مهلاون أيكونن كلتيوم سولو ميديان تعمزجن نا إيرتراو منفس يقول لهم أزي مالت كلكم كلخو بهلي إيرترا بستفعلوا من قدرتها تنحر دار إناسي كابتوم جل بهرات بإيرترا زلوا 9 بهرات اللوا إيرترا كاباتوم وص زبالوسي كم توم نريهم بوجن نبعدنا زموتو مستقرأك أتمسسال بهال زلوهم هزبتات تجرينيا تمسالون زي كونس حد عينت بهال زلوهم هزبتات تجرينيا أفلا لا يزيبولهم أب موت سبن أب عمت سبن عم قتلت سباتن أي أمنونيهم بتفطرهم إذا خا حمقو فايلهم زقبل هزبتات كم زي كونوا يو زربوا لمون تحقونكم يو عدم لكعم أنصار وصعان أنصار درباوج قنان زواجو صنحلو خونتاتسي نحناسي كنموت يبلنان كنقتل يبلنان قانا اكسرسايز نقبرلنا بهلنا خمعبل الله زت طرحت تيكونه ولا بخندي زاكل ردي تيكون بتناي زحزو عمتات زلوهم قوام جن ترتيعهم كنبرو كاب زيدلي هزبتاتهم انت خونا جن ابز حجي ساعات كمزي يزرد انا بوغني اسرائيل فلسطين ازي مالتسي كريستيان اسلام زموسلهم سبات بزحات አለው እዮም በዚ ጉዳይ እዚ አና ይምልከተን ፍትሐውነት ማለት ኣብ ዓለም ሙሉእ ክነግስ ዝግብኦ ጉዳይ እዩ ዝብል ኣመለኻኽታ እዩ ዘለኒ ኣብ ዓለም ሙሉእ ክነግስ እንድሕርዳ ኮይኑ ድማ እቶም ከምቲ ኸማይ ተወፂዖምን ተሰዲዶምን እንዳሞቱን ዝርከቡ ህዝብታት ፍልስጤም ወይ ከዓ ናይ ፓለስቲን ማለት እዩ ፍትሒ ክረኽቡን ኣብ ዓለም ከዳይነት ክረኽቡን ኣነ ሕጉስ እየ ማለት እዩ ሕጂ ግን ካብ ኣቶም እውን ወፂኡ ምናልባት ናታቶም ጸሎቱ ናይ ኮውን ምዃኑ ዘይ ምዃና ይፍለጥን ናብ ኢራን ከይድካ ከምዚ ጌርና ዓድታት ሄጀሞኒ ኢሉ ማለት ተዘይ ሓዝናዮም ገለገለ ዝበሃል ዕብዳናት ኣለው እዚኦም ሕጂ ዕብዳንዮም እየ ዝብል ኣነ ብወገነይ ኣብዚ ሕጂ ሰዓት ከም ድሌተይ ገይረ ክመርሓ እየ ንሱ ጥራሕ ኣይኮነን ንቬኔዙዌላ ከምኡ ገይረ እየ ንግሪንላንድ ከምኡ ክገብራ እየ ንመንያ ዘላ ብጥቆም ዘላ ኩባ እውን ከምኡ ክገብራ እየ በቃ ማለት እንተ ኽኢለሲ ኣነስ ጎብለልየ መራሕናይ ዓለም እየ ዘለኹ ወይ ከዓ ናይ ቅደም ኣሌክሳንደር ደግሬት ብታሪክ ሰባት ከይሰልጠኑ እንተለዉ ግብሪ ዝእክብዎ ዝነበረ ናይ ዓለም ሙሉእ ግብሪ ክስብስቦ እየ ወዘተ ዝብል ሕሙስ ዝኾነ ናይ ሕልሚ ትራምፕ ንኽተፈፅም ኢልካ ኣብ ልዕሊ ሰባት ብጣዕሚ ክንዲ ዝኣክል ጭቆናታትን ግፍዕታትን ምውራድ ኣድላይ ኢለ ኣነ ኣይግምትን ማለት እዩ ስለዚ ኣድላይ ጥራሕ ዘይኮነሲ ብጥብቂ ብትርኤ ዝኾኑ ኖ ብዙሓት ሃገራት ተረዲእዎን ኣሎ ኢለ እየ ዝግምት እዚ ከዓ ናይ ዓለም ንግዲ ምክንያቱ ካብቶም ዓበይቲ ንግድታት ዓለም ኣብ ኢነርጂ ትትረኣስ ወይ ከዓ ትምርኮስ ንግዲ ከዓ ብመሰረቱ ኣብ ትሕቲ ኣብ ኢነርጂ መሰረት ዝገበረ ነገር እዩ ሶዞም ጉዳያት እዚኣቶም ብኣግባብ ተዘይተሓይዞም ሲ ሽግርን ፀገምን እምበር ካሊእ ነገራት ይወልዲኦም ኢለ ይሓስብን ኣብዚ ሕጂ ሰዓት ከዓ ንፐርሻውያን እውን ይሓዝነሎም እየ ግን ንትራምፕ እንታይ ካበይ ናበይ ከም ዝኸደ ናይ ጥዑም ዝጉ እኳ ኣነ ይተረድአኒ دحان ግን በቃ ዜግነት ሂባቶ እንድሕር ኮይና ዓደ ያይሉ እንድሕር ዝኣመን ኮይኑ በትና ኤርትራ ዘሎ ማንነት እንታይ ኣመነ በትና እስራኤል ዘሎ ማንነት ዝኣመን እንድሕር ኮይኑ ኦኬ ኣጋዚያን ተስፋ ጨንከዳ ታይ ብላሎ ማለት ኣጋዚያን እንደም ዝኾን ዘሎ ሶሎ ሚድያ ግን ጥዑም ዝግ ክቃወም ኢሉ ይዛረብ ዘሎ ማለት ኣሚንኩም ሆይ ትኾን ኢሉ ይዛረብ ዘሎ ሶሎ ሚድያ ህዝብታት ትግራይ ክሞቱ ከለው ክሳቆዩ እንተለው ዘይሕመሞ ሓሳዊ حجلهم وعنتي هزبتات فلسطين كوساقيد انت ايو وفالاليا حفت انت ايز بحال اغدي فسحتنا اتنافق زبال دي اغدي فسحتنا اتنافق زبال غدايسي ناينو على سولو ميديا فلسطين كومزي كومزي غورو توم فلسطين توصيعم غله توصيعم سلو زخونه يكونن كوم زبل زلو نطعو مزغي يقاوم سلو زلو يبايزو يكتفلطو يلي مالت امبر اب ايرترا زول حد ماماين اب تግራይ ዘሎ ሓደ ማማይን اب እስራኤል ዘሎ ሓደ ማማይን اب ፍልስጤም ዘሎ ማማይን ታይፋላላይ ማማይ ቤቢዝ ቤቢ እንቶም ሞይትስ ክመውት ያይኖረን ብዘይ ጥፋእቲ ዝመውት ዘሎ ክትብል ዝግባክ እዞም ሓሰውት እዚኣቶም መምሰልቲ ዝኾኑ ሰባት እዚ ንዋዕሉ ፍርቁ ጎኑ ፍርቁ ፀጉሩ ዝበረሐ ትሪኦ ዘለኹም በዚ ገምባለ ርእሱ ክሕሱ ማዓት ኮይኑ ክሕሱ ሕጂ ንዕኑ ከጸልም ማለት ሙሲ ወራደር ስለ ዘሎ ይዛረብ
زيرو فلتات 100 دفرت زيرو فلتات ليك اونتي تما حبرسب نسوقن ايش زدليو نجر انتهاليو بعلي وسن ما حبرسب معراب تقراي محرايه له مبتي تنقل زخد مريت له اي تقرايه له مبتي كالي ازدلت له مبتي هاجر كغنصليه له طراح زي نقبله هاجر زبتن منግስት ስለዚህ ይቆን ድሕሪ ሰላም ስምምዕነት after ሰላም ስምምዕነት በግልጽ ዝተቀመጠ ጉዳይ አለ ብዛዕባ ምዕራብ ዘከራኽር ቦታ እዩ ዘከራኽር እዚ ቦታ እዚ ከም መቐለ ዘይኮነስ ከም ዓዲግራት ዘይኮነስ ከም ሽረ ዘይኮነስ ከም ኣኽሱም ዘይኮነስ ንበይኑ ኮንቴስትድ ኤሪያ ስለ ዝኾነ ሕገ መንግስቲ ብዝፈጥሮ ብዝፈቅዶ መንገዲ መፍትሕ ክረክብ ኣለዎ ተባሂሉ ተቐሚጡ እዩ ካብዚ ወፃኢ بريتوريا سممع تسمع معها بحقن بسرعة بحق منقست منقدي كوسن اللويلكا بريتوريا قميتك ليو على أنكس قميتك عراي على بريتوريا كصوع انتلو حق منقستي مسو تتحيز صوع حق منقست مالتك لعلواي حقي ناي زما هاجر زلو حقتات مالت امبريلا زخونه ناي كلهم صلال زخونه حق مالتي صبو نفصاصمان اتحزان اتالاليان وعل بريتوريا بفلاك ازرزر فاصاصموسي يا حق منغسي تراسبلي بحصيرو كلل تግራይ ማለት እዩ በትሕገ መንግስት መሰረት ናይ ባዕላ ዝኾነ ዶብ ኣለዋ ከም ክልል የዝብ ዘለኹ 10 ገለመለ ክልላት ኣለዋ ካበይና በዩ ክልል ትግራይ መሬቱ ዝበሃለሲ ይፍለጥ እዩ ሓቀይዶ ስለዚ እዚ ዝፍለጥ መሬትሲ በትሕገ መንግስት መሰረት እንተኮይኑ እቲ መሬት እዚ ኮንቴስትድ ኤሪያ እዩ ኮንቴክስቹዋል ኤሪያ እዩ ገለገለ ዝበሃል ነገር የለን አከራኸሪ ኤሪያ ዝከራኸሩ ሰባት ክህሉ ይኽእል እዮም እቲ መሬት ናትና እዩ ሂስትሪና ሓቀይዶ ንጽውዕ ዘለና ስለዚ ሂስትሪ ንሕርዳ እንጠቅሳለና ኮይና ወዲ ሓወቦይ እቲ ታሪክ ናትና እዩ እቲ መሬት ናትና እዩ ኣብኡ ኮይኖም ዝከራኸሩ ሰባት ኣለዉ እዎ ኦፍ ኮርስ ንምንታይ ብዛዕባ ሽረ ዘይከራኸሩ ንምንታይ ብዛዕባ ዘይለምዐ ከባቢኦም ዘይከራኸሩ ዳ ንዑ ዳ ዘይምጽኡ ዳ ከምኡ ከምጽዎ ዘይክእሉሉ ምኽንያት ወላ ነተኸራኸሩና ኣለዉ እዚ ናይ ልምዓት ቦታ ስለ ዝኾነ እዚ ለምዐ ቦታ ስለ ዝኾነ ሕርሻ ስለ ዘለዎ እዩ እቲ ሰሊጥ ዝበሃል ነገር ስለ ዘለዎ ሪሶርስ ስለ ዘሎ ሪሶርስات ሓደ ግዜ በአግባቡ እንተዘይ ተጠቂምካሎም መሞቲኻ እዮም መቅተሊኻ እዮም ዝበሃል አባሃል ኣሎ ሓቂ እዩ ኢራን ታይ ይገብራሉ ዘይታ ታይ ይገብራሉ ይዕንዋሉ ይፍርሳሉ ሕጂ ሓደ ሰብሲ እንታይ ዝብል ዘረባ ሰሚዒ ብጣዕሚ ደስ ዝብል ነገር ሰማዕኹ ጉዳይ ክነግረኩም ኣብ ትሕቲ ዓድና ኣብ ትሕቲ ከርሰ መሬትና ነዳደሎ ከምዚ ዝበለሎ ገለገለሎ እንድሓር ዘመን ክነቐምጦ ኢና ይብለካ ሕጂ ሓደ ሰብኣይ ግን እንታይ ክብል ተዛሪቡኒ ምናልባት ዓለማት እኮ ብቴክኖሎጂን ብኻልኦት ክእለታትን እንዳማዕበላ ይኸዳ ኣለዋ እየን ማለተይ ለውጥ ኮስ ይመጽሎ እዩ ብዓብዩ ስለዚ ነዳዲ ኖሞር ክበሃል ክእል ኾውን ይኽእል እዩ ንሓዋሩ ማለት ኣብ ሰዓት እዚ ካብ ጽሓ ትጥቀመሉ ዘለካ እምበር ምናልባት እውን እኮ ድሕሪ ዝተወሰነ እዋናት ብንፋስ ዝሰርሕ ቴክኖሎጂ ክመጽ ይኽእል ሽዑ ነዳዲ ኻሒስካ ተሸኪምካዮ ስተዮ ክትበሃል ትኽእል ኢኻ ባሕር ኮለና ዓሳኖ ብልዓየ ክትበሃል ትኽእል ኢኻ እንድሕር ዳእተ ዘይተጠቂምካሉ ካልእ ነገር ክኾን እቲ መጓዓዝያ እቲ ሚንስ ኦፍ ትራንስፖርቴሽን እቲ ሞዳሊቲ ናይቲ መጓዓዝያ መንገድሲ ካልእ ክኸውን ይኽእል እዩ ቶታሊ በቃ ዲፍረንት ክኸውን ይኽእል እዩ ዓለምና ምንታይ ዝኸድ ዘሎ ናብ ስልጣነ እንድሕር ዳ ሎኬት ላውንቸር ትራንስፖርቴሽን ሲስተም ኣብዚ ዓለም እዚ ኢንስታንትሊ ኣቑሑታት ዘጓዓዝ ኮይኑ ሽዱሽተ ኣዋርሕን ዓመታትን ተጓዒዛ ትመጽእ መርከብ ሰብ ዘይክጽበ ይኽእል እዩ ሕጂ ተጠቐመሉ ድሕሪኡ ከምኡታት ክኸውን እዩ ገለገለ ዝብል ሃሉሲኔሽናት እንዳጥፋእና ንኺድ እቲ ናይ ትግራይ መሬት ሲ ዘሎ ኣተሓዛ ምዕባልኡ ዘሎ ሰሊጡ ዘሎ ሃፍቱ ገለገለ ስለ ዝተረኣየ ኣብኡ ኸ ነቶም ህዝብታት ውድብ ሕወሓት ማለት ነቶም ህዝብታት እንዳጨቆነት ኣብኡ ንዝሓተትዎ ሕቶ ብጉስ ምጢት እንዳ ኣብ ትሕቲ ኩርንዒት ኢኹም ትነብሩ እናበለት ተወቅዖም ስለ ዝነበረት እዮም እምበር ሞቶ እንዳበሉ ዝዛረቡ ተጋሪኦም ናትና ኣይቲ መሬት ኣስመላሽ ኮሚቴ ኢና ገለገለ ወዘተ ዝብሉ ማለት ነቲ ትግርኛ ነቲ ኣምሓርኛ ብኣግባብ ዘይከኣልዎ ቋንቋ ዲኦምን ኣቦኦምን ትግርኛ ዝኾኑ ሰባት እዮም በዓል ደመቀ ዘውደ ማለት እዩ ኮሎኔል ገለገለ ኢና ዝብሉ ማለት ኮንቴስትድ ኤሪያ ከራኻሪ ኤሪያ ገለገለ ዝበሃል ነገር እንዳገደፍና እያ ድሕረ ደጊ እቲ ናትና መሬት ናትና እዩ እቲ ዘይናትና ሃብዎ ማይንደልን ተወዲኡ ሞርዛን ኢናፍ ናትና ዘይኮነ መሬት ኣምፂኹም ሃፋትም ክትገብሩና ፅዕርቲ ኮይንኩም ውጊእኹም ተምፅልና ዘለኹም እቲ ናትና መሬት ግን ክነምፆ ናትና እዩ ሶ በዓለ ብርሃን በላይ እንታይ እዮም ብክልቲኡ ክፍተው ስለ ዝደልዩ ማለት እዩ ክፍቶ ስለ ዘለዎት ማእኸላይ መንግስቲ
ኮንቴስትድ ኤሪያ ከራኻሪ ኤሪያ ሪኦሞ ዘይክፈልጡን ይኽእሉ ትቴሊ ፍራንክሊ ኣይፈልጦን ሕጂ ንኣብነት እንታይ ይፈልጥ ሕጂ በዓል ሽረ ገለ ይኮነን ከም ሽረ ይኮነን ገለገለ ይብል ከም ሽረ ገለ ይኮነን ከም ሽረ ገለ ዝበሃል ነገር ኣይኮነን ካብ በበየናይ መንግስቲ ኣበየናይ መንግስቲ ኣብ ትሕቲ ግዛኣትና ነይሩ ኣበየናይ መንግስቲ ኣብ ትሕቲ ግዛኣት በጌ ምድሪ ነይሩ እንዳፈለጥና እንዳፈለና እንድሕር ዳኸይድና እዚ መሬት እዚ ሃፀይ ሃይለ ስላሴ ኮርዮም ተዋጊኦምኒ ቀዳማውያኑ ተዋጊኦምኒ ኢሎም ማለት እዩ ትግራይ ሲ ተዋጊኣትን ስለ ዝኾነት ብኣግባቡ ስለ ዘይገብሩ ኢሎም መቕፃዕቲ ናብ በጌ ምድሪ ዝወሰኽዎ መሬታት እዮም ሕጂ ኮንቴስትድ ኤሪያ ወዘተ ዝበሃል ነገር የለን መሬትና እዩ መሬት ዓደቡና እዩ ማለት እዩ ሶ መሬትና መሬት ወለድና እንድሕር ኮይኑ መሬትና ወይ ክልላት እንድሕር ተሪፉ ሓንቲ ዓዲ እንድሕር ኮይና እስ ኦኬ ኣነ ናብ ደስ ዝበለኒ ቦታ ከይደ መሬት ክውሃብ እንተዘይ ኮይኑ ግን ኢትዮጵያውነት ጥራሕ ይገንፅል እምበር ኣነ ከይደ ኣብ ካሊእ ቦታ ሲ መን እዩ መዝጊቡ ንዓይ መሬትን ካይለ ዝህበኒ ዝነብረሉ ቦታ ማለት ስለዚ ዝሓሶት እዚ እናገደፍና ንኸይድ ከምዚ ዓይነት ዲሉዥናል ዝኾነ ተሓሳስባ ንግደፎ ማለት እዩ ላዛ ትግርኛ ዞባ ምዕራብን ደቡብ ራያን ጸለምትን ኣከራኻርኹም ዝኾነ ተገይር ክሳእልን ክስረፅን ኮነ ተባሂሉ ይስራሕ ፀኒሑ ኣሎ እዚ እውን መቐፀልታ ሸዋት ትግራይ ናይ ምድኻምን ምድቃቕን ምዃኑ ክፍለጥ ኣሎ ብታሪኽን ሕጋዊ ሰነዳትን ናብ ምፅብፃብን ተኣቲና ትግራይ እትርከቦን በረሕሊፋት ተወቕንጣብ መሬት የለን ፕሬዚዳንት ሌተናል ጀነራል ታደሰ ወረደ ካብ ዝተዛረቦ እዩ ዋላ ኣነ ዝደግሞ ዘለኹ ንሱ እዩ ማለት እዩ ቅንጣበይ ንህብን ኢና ዋላ ንመውት ኢና ክጠፍ እዩ ጀነሬሽን መሬትና ወድነይ ሶኢልካ ይትልፋዕ ክብለካ ኢለ ማለት እዩ ንምንታይ ይደኽሙ ዞም ሰባት እዞም ለማጻት ከምዚኦም ዝኣመሰሉ ኸ አስምዑዎም ይኹ የአማራ ሰዎች መሬት የሚያገኙት ወደ ታች ነው ወደ ሸዋ ወደ ወለጋ ወደ ቤንሻንጉል ነው የሚያገኙት እንጂ እውነተኛ ታሪክ ቢገለጥ በሰሜን በኩል መሬታቸው ያጣል ወልቃይት ከምልስ ወይ እዚ ጽቡቕ ተዛሪቡ ጽባሕ ዛሪብ ካቡ ርስቶም ቡ ተለዎም ቡ ዮም ከይዶም ክረኽቡ ዘለዎም እምበር ኣብዚ መጺኻ ናትና ዝነበረ መሬት ደስ ዝበለካ ሰሊጥ ዘዘብቁል መሬት መጺኻ ሃቡን እንዳበልካ ኣኽሰሙን መዳ ኣባይ ናትና ኢነር መደባይ ዛናስ መዳ ኣባይ ማለት እዩ ናይ ኣባይ ታይ ዝበሃል ዝበለና ጫፍ ዝበለና ሓደ ምሁር መጽኡ ነይሩ ማለት እዩ ንዓ መጺኻ ሰዶ ወይ ዝኒ ሃጋታፍ ምሁር ኢልኻ ይዛረብ ኣይተናዱድና ማለት እዩ ከምዚ ዝበለ ስምዒታዊ ዝገብረና ዘረባ ይትዛረቡ ስምዒታውያን ንኸይንኸውንን ብብሱለ ተሓሳስባ ዓድና ንኽንኽብርን ሓቀይ ንፃባፀብ ዘለና ናይ ሰብና ዘይናትና መሬት ዘይናትና ባሕሪ ዘይናትና ገለ ንኽንጎብጥ ኣይንውዕልን ናትና እንተኾይኑ ናትና እንተ ነይሩ ብታሪኹ ብትሕዝትኡ ብባህሊ ወለድና በካይዳ ወለድና ዝሞትሉ ዝተቃለሱ እንተኾይኑ ግን ወል ናትና ስለ ዝኾነ እቲ ናትና እውን ንበዓልትና ክንጥቀመሉ ስለ ዘለና ማለት እዩ ክሳብ ትሕጂ ዘለና ስርዓት መንግስቲ ናይ ኢትዮጵያ ፌደራሊዝም ድሕር ዳ ኮይኑ ፌደራሊዝም ክልላት በዓልን ከም ማሕደራ ስለ ዝፈቅድ ኦቶኖመስ ዝኾና ስቴታት በዓልን ከም ማሕደራ ስለ ዝፈቅድ ድሕር ዳ ከምኡ ኮይኑ ከዓ ታነ ማሕደራ ቦታ ክንፈልጣ ስለ ዘለና ማለት እዩ ስርዓት ተቀይሩ ሽዑ ክንዛረብ ኢና እንተይል ወያነ ናይ ወያነ ጉዳይ እንዲም ዝገብርዎ ናይ ህዝቢ ትግራይ ጉዳይ ኢሎም ክዛረብዎ ይኽእሉን ናይ ህዝቢ ትግራይ ጉዳይ እንተይሎም እቱ ብናታቶም ተንኮል ተኸፋፊሉ ኣብ ምዕራብ ትግራይ ጉዳይስ ዝተኸፋፈለ መረዳእታ ዝተኸፋፈለ ርድኢት ከም ዘለና ክመስል ምእንታን ንረብሖኦም ክፃወቱልና ምእንታን ናይ ወያነ ጉዳይ እዮም ዝገብርዎ ምዕራብ ትግራይ ናይ ወያነ ጉዳይ ጥራሕ ኣይኮነን ዝገብርዎ ወያነ ህዝቢ ከውድ እዩ ምዕራብ ትግራይ እንዳበለ ምዕራብ ትግራይ እንተልዒልኩም ከውድ እዩ ስለዚ ኣፍኣፍሉ ጋንበልዎ ወያነ ይብሉ ብመን ብተጋሩ ቢሎም ኤኒዌይ ቃል በቃል ከምታ ዝበልኩኹም ይጽበዩኹም ኣለዉ ስለዚ ኣብይ ኣሕመድ ዘዳሉ ዘሎ ኣብ ደባርቕ ዘሎ ማእኸሉ ደባርቕ ገይሩ ዘሎ ሰሜን እዚ ዝዳሎ ዘሎስ ንትግራይ እዩ ማንነትና ሓራይ ጽቡቕ ትትንተኑ እቲ ዝሃቦ ርእቶ እቲ ናይ ምድላው እቲ ናይ ምትኳስ ገለገለ ዝብል ከም ዘለዎ ኮይኑ ንሕና ክንዳነ በቲ ሕገ መንግስታዊ ኣካይዳ ንሕርዳ ኢልና ኮይና እቲ ሕገ መንግስታዊ ኣካይዳ እንታይ ዝብል እቲ መሬት ኣከራኻሪ ኣካታዓይ ገለንተ ነይሩ እዩ ኣከራኻሪ ኣካታዓይ ዘይኮነ ነገር ግን ናትና መሬት እዩ ስለዚ ቅድሚ እቲ ሕገ መንግስትና እቲ ሕገ መንግስቲ ሲ ቅድሚ እቲ ውግእ ምንባሩ ስታተስ ኳንት ገለ ዝብልዎ ማለት እዩ ናብኡ ክምለስ ኣለዎ እቲ መሬት ኩለንተን ኣብ ናይ ትግራይ ምሕደራ እውን ናብቲ ቅድሚ ውግእ ዝነበሮ ሰዓት ንኽምለስ ሪከቨሪ ሓገግ ናብኡ ንኽምለስ እዩ ክስራሕ ዘለዎ ማለት እዩ ተዘይኮይኑ ኣንጻሩ ዝኾነ ይኹን ኣካይዳ ተቐባልና ስለ ዘይብሉ ዝቐሃመ እዩ መንግስትና ባኹኒ ተባህለት ሓንቲ ሓፍትን ኣላ ጽብቕቲ መፅያ ኣላ ከዓ ማለት እዩ እስኪ ምህርቲ ኢሎማ ስማዓያ ናይ ሸሓተ ዓመታት መንነት ዘለዎም ህዝብታት ሬዚሊየንስ
ስለዘለዎም ነቲ ሕዚ ዘብልዎ ዘለው ቶም ዝዋግኡና ዘለው ዓብይ ተለዓዓኺ እዩ ብድሕሪኡ ኮይኖም ዝምውልዎ ዘለው ሓይልታት ቲ ዋን ወርልድ ኦርደር ዝብልዎ ቶም ናይ ጥንቲ መንነት ዘለዎም ህዝብታት ዕንቅፋት እዮም ተባሂሎም ስለ ዝቕመጡ እዩ ኩናት ኢሊሚኔት ይገበርና ነዚኦም ከስርሑና ይኽእሉን ብዝብል ሕጂ እዚ ሓፍትና ትብሎ ዘላ ዘረባ መብዛሕትኡ ክንደይ ሰብ እዩ ተረዲእኹም ንዘለኹም ማለት እዩ ማለተይ እንታይ ኢኹም ተረዲእኹም ዘለኹም ካብዛ ናይ ሓፍትና ዘረባሲ እዛ ትግራይ ትበሃል ሲ ከባቢ 14 ሚልዮን ኣለዋ ዝተባሃለት ህዝቢ ማለት 15 ሚልዮን ዝብል ታሪክ ተሰጊሩ ኣሎ ማለት እዩ እዚ ክንብል ከለና በዘናይ ሕጂ ናሽናል አይዲ ዘረጋግጾ እንድሕር ዳ ኮይኑ ኣስታት 14 ሚልዮን ህዝብታት ዘለውዋ ክልል እያ ጽቡቕ ንምንታይ እያ ስሕበት ናይቲ ማእኸል ናይ ጂኦፖለቲካዊ ናይ ወሳንነት ሒዛ ኣካታዒት ኣከራኻሪት መማጎቲት መዋቐጢት መታኾሲት ተኳሲት ዝትኮሰላ ገለ ኮይና ዘላ እንታይ እዩ እቲ ሰንኪ ዝብል እቲ ሓፍትና ትዛረቦ ዘላ ነገር ከም ቀሊል ነገር ክንሪኦ ይብልናን ማለት እዩ ኣብ ትግራይ ወታደራዊ ዓብላልነት ዝበሃል ነገር ኣሎ ማለት እዩ ዝተራእየ ወታደራዊ ዓብላልነት ፀንሐ ወታደራዊ ዓብላልነት ነዊሕ እዋን እዩ ፀኒሑ እዚ ኣብ ትግራይ ዝነበረ ናይ ኣፍሪቃ ዘሎ ጂኦፖለቲካዊ ጥቕሚ ብሰለስተ ዓድታት ትራያንጉሌትድ ኮይና ዘላ ማለት ወይ ከዓ ብሰለስተ ዓድታት እዚ ብሰለስተ ዓድታት ተኸቢባ ዘላ ማለት ትራያንግል ተሰሪሕላ ዘሎ ብሱዳን ብኢትዮጵያን ብኤርትራን ኣብ ማእኸልን ትርከብ ሕምብርተን ኮይናተን ዘላ ዓዲ ንሳ እያ ማለት እዩ እዚ መበገስ እዚ ንውሕ ዝበለ እዩ ታሪኻዊ ስልጣነ ክበሃል እንተሎ ሰለስተ ናይ ዓለም ስልጣነ ፀዊዓ ዝሓፍትና ማለት እዩ ካብቶም ዝሰልጠነው ዓለም ዘለዎ ሓደ ሮማ እዮም እቶም ቀፂሎም ዘለዉ ከዓ ፐርሺያ ነይሮም ማለት እዩ ፋርስ ዝበሃሉ ኢራናውያን ሕጂ ዘለዎ ማለት እዩ እቲ ሳልሳይ ከዓ ቻይና እዩ ኣብ ማእኸሎም ዝርከብ ኣብ ምጽዋዕ መሰረት ገይሩ ኣብ ኣኽሱም ማእኸሉ ገይሩ ምጽዋዕ ናይ ንግዱን ናይ ካልኦት መራኸብታቱ ገይሩ ኣድውሊስ ወደቡ ገይሩ ማለት እዩ ዝነበረ ቦታ ከዓ ስልጣነ ኣኽሱም እዩ ሕጂ ስልጣነ ኣኽሱም ንምንታይ እዩ ጸላው ኮይኑ ዝብል እዩ ንምንታይ ጸላው ኮይኑ ክሳብ ክንዲ ዝኣክል ስልጣነ ኣኽሱም ካብ ዝፈርስ ዓመታት እዩ ተቆፂሩ ስልጣነ ኣኽሱም ነዚ ሕጂ ሰዓት ጸላው ኮይኑ ሲ ምኽንያት ውግእ ህዝቢ ትግራይ ኮይኑ ኣብ ልዕሊ ህዝቢ ትግራይ ሽግር ክፈጥር ዝኽእለሉ መንገዲ ኣሎ ዶ እቲ ታሪክ ብታሪክነቱ ዘይኮነ ሽግር ትፈጥር ዘሎ እቲ ምስኡ ተታሒዙ ዝመፀ ታሪኻት እዩ ሽግር ዝፈጥር ዘሎ ማለት እዩ እቲ መንፈሳዊ ሓድጊ ዝበሃል ኣብ ኣኽሱም ዝርከብ ኣርክ ኦፍ ዘ ኮቨናንት ብሃይማኖት ማለት እዩ ብእምነት ጽላት ናይ ሙሴ ዝርከበሉ ቦታ እዩ ናይ እስልምና ስርዓት ከዓ ሃይማኖት ከዓ ከምኡ መስጅድ አልነጃሺ ዝርከበሉ ቦታ እዩ ማለት እዩ ስለዚ እዞም ቦታታት እዚኦም ክልቲኦም ኣብ ትሕዝቶ እምነት ሃይማኖት እስልምናን ክርስትናን ዓብይ ዝኾነ ግምት ካብ ዝወሃቦም ቦታታት እዮም እቲ ካሊእ ከዓ ውፅኢት ኩናት ዓድዋ እዩ ውግእ ዓድዋሲ ፀብለልታ ጻዕዱ ዝተሰዓረሉ ፀብለልታ ጻዕዱ ብዝሰዓረሉ እዋን ግን ናይዚ መሪሕ ተሳተፍቲ ኮይኖም ነቲ ውግእ ዘካየድዎ እዞም ከባቢታት እዚኣቶም እዮም ማለት እዩ ኣምሓራን ትግራይን ከዓ ብዓብላልነት ዝተሳተፍሉ እዩ ስለዚ እዚኣቶም ኤሊትልቢት ሴንተር ኦፍ ኢንተረስት ወይ ከዓ ንእሽተለይ ሰባት ዝደልይዎም ከባቢታት እዮም ኮይኖም ዘለዉ ካብ 1991 ዓመተ ምህረት ጀሚሩ ክሳብ 2018 እውን ንጥቃ 30 ዓመታት ህዝባዊ ወያነ ሓርነት ትግራይ ህወሓት ማለት እዩ ኣብ ናይ ኢትዮጵያ ፖለቲካ እንዲ መሓውር ወይ ከዓ መዘወሪ ነይሩ ማለት እዩ ስለዚ እዚ ጉዳይ እዚ ምናልባት ኣብቲ ሽዑ ዝተፈጠረ ዲፕሎማሲያዊ ሓይሊ ሕብረት ኣፍሪቃ መቐመጢት ንክትከውን ኣዲስ ኣበባ ካብ ዝገበሩ ዓበይቲ ሰባት ዘለውዋ ብዙሓት ሰባት ከዓ ነዚ ጉዳይ እዚ ዓቕሚ ዘለዎም ከም በዓል ክቡር ቀዳማይ ሚኒስትር መለስ ዜናውን ካልኦት መራሕትን ካብዚ ቦታ እዚ ወፂኦም ዝበሃሉ ሕጂ እውን ከዓ መሊሱ ኣብ ውድብ ጥዕና ዓለም ዝመርሑ ዘለዉ ሰባት ዝርከብሉ ቦታ እዩ ጂኦፖለቲካዊ ክንሪኦ ከለና ዞባዊ ምርግጋእ ናይዘን ሰለስተ ቦታታት ብዛ ትግራይ ትበሃል ከባቢ ገጽ እንድሕር ዳኣ መፅኡ ሽግር እንድሕር ዳኣ መፅኡ ኢትዮጵያ ተረቢሻ ንኩለን ናይ ኣፍሪቃ ሃገራት ማለት እዩ ኣብ ኣፍሪቃ ዝርከባ ብፍላይ ኤርትራን ሱዳን ዘለዎ ከባቢ ዛቀርን ኣፍሪካ ተባሂላ እንተተሓሚሳ ነዘን ብምልአን ትትንክፈን ስለ ዝኾነት ንትካላት ኣፍሪቃ ወይ ከዓ ንሕብረት ኣፍሪቃ ሲ መፈተኒ ባይታ እያ ኮይና ማለት እዩ ትግራይ ብሓፂሩ ትካላት ኣፍሪካ ይሰርሓ ድየን ኣይሰርሓን ዝብል ጉዳይ ሲ ኣብ ውዕሊ ፕሪቶሪያ እየን ስምምዕ ፕሪቶሪያ ብ2022 ዝተፈረመ ማለት እዩ ከም መበገሲ ሰብኣዊ ቃልቦ እውን ድማ ኣሎ እዩ ማለት እዩ ኣብ 21 ክፍለ ዘመን ካብ ዝተረኣዩ ክፉኣት ውግኣት ብምንባሩ መራሕቲ ኣፍሪቃ ዓለም ኢትዮጵያ ከይተፈርስ ገሊኦም ሰጊኦም ስለ ዝነበሩ ማለት እዩ ነዚ ጉዳይ እዚ
بفلاي كات هيومانيتاريان كرايسيس اب قمت وشتي يتون مفراس إثيوبيا مأخذ مسارات غيرهم نتهم قدايات زياتهم كم طلب يريقهم هلو حجي نحنا زي بخمي غيرنا اينا خنطقمو ولا نخل نعناسي باور ادفانتج سي بخمي كنطقمو ولا نخل تتواهلو اتي تخرت مستوهبنا اتحيالنت زبل تخرتن بنص اتواهيونا زي كونه تقاليسنا مسرغبنايو مالتي رخيبنا عندنا كنعقبون اتحيالنت نسخه انداسندنا بتي حيالنتنا نسو مالتيو ان كان هبان كنواغي اللي يزغبايو حجي تملسنا وقعت كنكفلو اتي زترفه عليتنا نصنتلو كون يبلون بتاريخ موقول سلطان اينا موقول منفساو حدغታት ኢና بوتادراوي نا ኢትዮጵያ ዝተባሉ ወታደራዊ ዓበይቲ መሪሕነታት ምንጭ ኢና በጂኦግራፊ ምስሱዳንን ኢትዮጵያን እንዳቦ ምስሱዳን ኤርትራን እንዳቦ ወሳነ ዝኾነ ስትራቴጂያዊ ቦታ እዩ ብኣምሓድራ ከዓ موقول ኢትዮጵያ ዝለዓለ ብሄራዊ ፌደራሊዝም ስርዓት ኢና ብዛዕባ ህዝባውያን ሓርነት ትግራይ እውን ወይ ድማ ብዛዕባቲ ሕጂ ዘሎ ስምዓት ፕሪቶሪያ እውን እንተኾነ ማለት እዩ ማእኸልና ገይሩ ዝተሰርሕ ስለ ዝኾነ እዩ ትኹረት ተዋሂቡና ዘሎ ማለት እዩ እዞም መሰረታት እዚኣቶም መንግስትና በኹኒ ትበሃል ዘላ ሓፍትና ትትንትኖም ዘላ ጉዳያት እዩ ማለት እዩ ክንሰምዓይ ዝግባ እዩ ሓደ ዝተኸፈተልና ትሪኡ ኣለኹም ቻይናን ሩስያን ኣምሊጠናሎ ንኢራን ገጢሞም ላዝኒው ሓደ ናይ ሸሓት ዓመት መንነት ታሪክ ዘለዎም ህዝብታት ከም ዓይነት ዕንቅፋት ተባሂሎም ሌብል ስለተገበሩ እዩ ካልኣይ ጂኦፖለቲካል ኣቀማምጣና እዩ ጂኦግራፊያዊ ኣቀማምጣና ብፍላይት ናይ ወልቃይትን ሰሜን ዓፋርን ዘሎ እዩ ንሱ ምስ ቀይሕ ባሕሪ ብዘለዎ ኣቀማምጣን ተዛማድነትን ዝመፀ እዩ ትግራይ እኮ ماشي ካብ ኣብዚ ሆርን ኣፍሪካ ለለው ሓሊፉ ገልፍ ስቴት ፋይናንስ ዝገብርዎ ብጣዕሚ ሓደገኛ ዝኾነ ጦርነት ና ግብፂ ናይል ጂኦፖለቲካል ኢንተረስት ለሎ ና ኤርትራ ጉዳይ ለሎ ና ቀይ ባሕሪ ጉዳይ ለሎ አጀንዳ ለሓዙ ሓይልታት እዮም ትግራይ መዳመይ መሬት ገይሮም መሪፀምዋን እዩ ኢኖ ሻዕብያ ናባዕሉ በፈርዘን ገይሩ አልቡርሃን ቡቲ ብዙ እንደገና ዓመፅ ሓይልታት ጥቃቅና አነስተኛው ኢትዮጵያ ኮይኖም እንደገና እዚ ሁሉ ሓይሊ መዳመዩ ኣብ ትግራይ ክኾን ሶታ አይልብለኹ እዚኦም ደም ወይ ጠመንጃ ለሓዙ ሓይልታት እዮም ሶ አንሕና ንቃለሶም ግን አበይና ነና ኣብ ሶሻል ሚዲያ አይና ነና is that possible to check that danger immediate ለሆነ ዳንጀር ይኒ ኣብ ቀድመትና ልረአ ማለት እዩ እዚ ብዙሕ አምቢጊቲ ለለው አይመስለኒ ሶ እዚ ከዓግስ ልኽእል ናቃልሲ አንፈት ክንኽተልኒ ኢና እዩ ብሔራዊ ሓድነት ጽቡቅ ናይ ቃልሲ ማለት መንገዲ አንፈት ክንክተል እንድሕርዳ ኮይና ሕፅር ብዝበለ መልክዑ ቀደም ቀዳድም ምክንያቱ እትውግእ ዝመጻና እቲ መንገዲ ኢና ሕጂ ነጽንዖታ አልጎሪዝም ክነግረኩም ሓጺሩ ማለት እዩ እቲ ውግእ ዝመጻና በቶም ዝጠቀስናዮ ምክንያታት እዮም ሓደ ኣብ ጥቃ ቀይሕ ባሕሪ ስለ ንርከብ እዩ ሳልሳይ ናይ ታሪክ ትሕዝቶ ዘለና ህዝብታት ስለ ዝኾና እዩ ወሳኒ ዝኾነ ቦታ ስለ ንርከብን ነዚ ታሪክ እዚ ከዓ ክሳብ ሕጂ ንቕፅል ዘለና ህዝብታት ስለ ዝኾና እዩ ሶዞም ጉዳያት እዚኣቶም ብዝተፈላለዩ ድሌታት ዘለዎም ሰባት ኣብዚ ጎደቦናሲ ዓይኖም ምጥማቶም ኣይተርፍን ምፅኢሎም ሲ ቸክ ገብሩና እዮም ማለት እዩ ሕጂ ንሕና እንታይ ኢና ንገብር እዩ እንታይ ኢና ንገብር እቲ ወሳንነት ናይ ቀርኒ ኣፍሪካ ናይቲ ባሕሪ ትሕዝቶታት ገለገለ ዝበሃል ዘሎ ኩነታት ከም ዘሎ ሓደ ክነቆፅሎ እዩ ዘለና እምበር ክንገድፎ ይኮነን ዘለና ምክንያቱ ሕጂ እቲ ባሕሪ ከም ዘይምልከተና ገለገለ እዩ ንኩናት ክኾን ከሎ ይምልከተና እዩ ምክንያቱ መውቀጢና እዩ ኮይኑ ዘሎ ንጥቕሚ እንትኾን ተሎ ግን ኣይምልከተና ኢልና ንገድፎ ከም ዘለና ኣነ ይርደአኒ እዩ መብዛሕትኡ ግዜ ማለት እዩ ሶ እዚ ዝምልከተና እንድሕር ዳ ኮይኑ በቲ ዝምልከተና አንፈት ንሕና እውን ኢንተረስትና ክነሕድረሉን ምክንያቱ እተን ኣብቲ ከባቢና ዘለዎ ዓድታት እንድሕር ዳ ነቲ ውግእ ዘምፅኦ ዘለዋ ብዘይ ምስምምዕ እንተኮይኑ እሞ ንሕና ከዓ ሴንተር ናይ ትድልየት እንድሕር ዳ ኮይና ሴንተርን ኮይና ክነሰማምዕና ክንፍትን ዘለና ማለት እዩ ሕጂ ንሕና ምስቲ ኣዶ ጎኒ ሒዝና ምስቲ ኣዶ ጎኒ ሒዝና ምስቲ ኣጎኒ ሒዝናን ምስቲ ኣጎኒ ሒዝናን ትውገብ ዓድና እዩ ዝካየድ እኮ ኣብዚ ኣይና ክንሰማምዓ ዝግባእ زحونا زبولو زحفتنا زبولتو تترديكم مزحزنا سايد نحاز مزصمدنا نصمد مستغوجلنا نغوجلسي وغس ابانا اخكايد تتباهيلو سايد محازا يلينا نخلهم كممصاصኦም ናይ ምምላስ ዲፕሎማሲ ስትራቴጂ ኮምታት ብዲፕሎማሲ ዝዓበናን ብምክክርን ብዝርርብን ዝተማሃሩ ሰባት ናይ ምውቋል ስራሕ እዩ ሓደ መፍትሕ ክኸውን ዝኽእል ስለዚ ኣብዚ ኸ ሓይሊ ይድለ ካፒታል ይድለ ገንዘብ ይድለ መኒኻ ትበሃል ጓልኩም ክንወኩም ጓልና ክንወኩም ተኮይና ደቅ መን ይኹም እንዳመን ይኹም
حاجة ندامن يخم دبلوماسي ندامن يخم تخوين دما ندامننا خنبل نحركوينا تندامننا ذبل تاريخنا خنعقبول لنا بوخا اخن قصدا لنا زبلي حجاب زربازي ولا حنتي صلات يبلين እተጸላእ ዘይተ ናይ ኣይተዓለም ገብሩ ሃድ ጸገም ዘሎ ነቲ ኩይናት ነቲ ሕጂ ዘሎ ኢሚዲየት ዘሎ ዝፍጠር ዳይሬክት ውግ ኮንፍሮንት ዝገብር እዩ እሱ ከዓ ነቲ ሕጂ ዝመጽ ውግ ትባትል ኣፍቲ ባትል ፊልድ ዋልዳ ዓወት ተረኺብካ ኣፍቲ ውግ ግን ኣይተረክብን ኣፍቲ ጠቕላላ ናይቲ ኩይናት ውጽኢት ሲ ዓወት ኣይተረክብን ኣፍቲ ውግ ትረክብ ኢኻ ትረክብ ትኽእል ኢኻ ማለት ሓደ መዓልትን ሰለስተ መዓልት ዝኣክል ውግኣት ክነዋጋእና ዝኽእል ዘረባ ይዛረብ ዘሎ تخونه جن أبتقل الله جن تعود تخوينا زين وصلوا مهنيات كزاربيو تحدنا تحدث صبغيو جن من تعيز برازول نتي إميديت كوز موسينا زلو نايوج مهنيات يزقربوا مالي. از فتر زلو شجراتن استفلا لي تجمعات فتر زلو مقدالاتن أما عرارينا استهاقلنا بهراو حدنتنا نبوت وتملسو كم حزبي ربيبنا كنقالس ناب زبر كزي كنسغاغر كم زغبئنا زطيقنا اوان مخانو تگنزيبنا لنا سلازخونون ازي غفيح حزباو منقساس ازي بزح بديات كوزلو انتخونه ግን በዋናነት ብሔራዊ ሓድነት ህዝቢ ትግራይ ቀልጢፍካ ናብ ቦትኡ ምላስን ተኻለ መጠን ናብቲ ዝሓለፈ እንተ ተኻኢሉ ከዓ ካብኡ ብዝበለፀ ናይዚ ህዝቢ ሓድነት ናብ ሓደ ግንባር ዝመፀሉ ኩነታት ምፍጣር እዋን ዘይህብ ኮይኑ ተረኺቡኒ حراي حجي بحقسي انتايو مغدالات يفطرلو يزبل زلو توم مافتي ابطاناتو زربا زلا مغدال يفطرلو ات مغدال بمنتاي زمصيو زبليو ات مغدال immediate cause ናይቲ ውግኣትና ናይተን ኣብ ልዕሊና ዝመፀ ዘሎ ፀገምን ኣስፊሕካ ካብ ዘይ ምምርኣይ ዝመፀ እዩ ኢለ ዝግምት ኣነ ማለተይ እታ ፍንጫና ዘሎ ጥራሕ ርኢና ሙሱኢና ኮንፍሮንት ንገብረልና ሙሱኢና ንዳፋዕ ዘለና ሙሱኢና ንላተም ዘለና እምበር እቲ ብነዊሕ ዝመፀ ፀገምሲ ንኽነትርፎ ይኮና ንሰርሕ ዘለና እታ መብዛሕትኡ ግዜ ዝጥቀመላ ኩለንተና ኣው ሰላም እንዳወልኩ ዛረበላ ኣነ ዘረባ ቃልሲ هاي مالت مسلكم اتوقع سؤال كام مع خلاء منقستي مس منقست تقرأي حيلتا تمحرا مس حيلتا تقرأي حيلتا إيرترا مس حيلتا تقرأي سلاز تواصل يكون زمت زولو مخنيات أزوم كلهم حجز أوعهم حيلتا تكو أتليست كابتا قولوا وتات انحرقتينا يوم سودان إيرترا إثيوبيا جيبوتي وزت الزبال عادتات ما شاء الله زين أبزا خباب زولو كوا زين تدي تسامعين بقندو نايتوم كاروت أبزي زوبانا زلو إنترست زلو معدتات متصاوتي مفتني ممكوري بكا أخمتي بخدي انت أزولتو ماتلي تا أزولتو كمزي ناتاتو مسي ولا إيفن نايتن تكالاتو نايتن ردأتا زهبا يخونا نايتن زي هبا نايتن زغتلا يخونا نايتن زحك ماسي يسرح هذا اللوها مفتنت راح تزي كوينا مفتحينا مثل حجيت مفتحي قنتا إذن مثلنا زلو نمنتا يدأ زي فتحنا 3 عامات انت تواجيها 4 عامات تواجيها كو كفتح نيريو سو اتمفتح نسو يكونن مالتي اتمفتح نسو تزينيرو حجون اتمفتح نسو خوينو كو قطل ايكل كلتا غزي خمي غيركا بتحده نتحده بروبليم تقدماي زخركا مفتح زي كونس اتخال اي كمي غير مفتح خون يخيل دا ناي بحق مالتي حجي حتى يزلن وغينير تقدماي تفتن حقيلو ندحركم خوينو سي ات حجون زفتن زلو وغي سلازي تقدماي مفتح يكون نمو تخالعي وق كاب تقدماي وق بمنتا يزبلص مفتح خوين خغلغل بسرو بمسروتو نحنا كنسامع مع نحردا خوينا اتا حبرت كاتلينا اتا معباله كاتلينا اتا لوط كاتلينا انت خوينا نبينتنا كمزبታት ተነጽልና ንምዕብለላ መንገድና ካይዳና ኣብታ ቦታና ስለዚ የላ ንስኻ ክትድቅስ ጎረቤት ካይደቅስ ስለዝኾነ ጎረባብትና ንኽድቅሱ እቲ ክድቅስሉ ዝኽእሉ መንገድታት ኣናዲና ምስኣቶም ሰላም ተባሂልና ንሶሙን ይድቅሱ ንሕና እውን ክንድቅስ ተኽኢልና ጥራሕ እዩ ሰላም ክኸውን ዝኽእል ዝብል ኣረዳዳ ኣለን ናይ ሎም መዓንቲ ሓሳበይ ኣብዚ እዩ ዝምልከት ማለት እዩ እንድሕር ደኣ ደስ ኢሉኩም ኮይኑ ትፈትዎ እንድሕር ደኣ ኮይንኩም እዚ ናይ ቻነል እዚ ኣቀራርባ ርእቶታትኩም ግድፍ ኣቢልኩም ኪዱ ምክንያቱ ዓባያ እዩ ዓባያ ቻነል እዩ ሳብስክራይብ ካግበሩ ላይክ ካግበሩ ምክንያቱ ነቲ ቻነል እዚ ክትዕብይዎ እንተኽኢልኩም ብእዩ
ትድግፍዎ ማለት እዩ ኣባላት ከዓኹኑ ሉዋም ቅነ ጉድ ላይት ንሕና ሕደርታ ሓዋት ሃይማኖት እዩ